For Iran, this funeral is more than a farewell to its longest-serving leader, Ayatollah Ali Khamenei. It marks the end of an era of nearly 40 years that shaped almost every institution of the state. Khamenei became supreme leader in 1989. سلام تخطات الناس channel كما تخونون صباكت كوننا وترت من اثنان بحقنانيو لو ممكن وتروا قداسن واناون تستعزنا لكم متسينا لنا لو معلتي زغبر زلو استفلالي فصاميتات بدرجه عالم كنريك ممكن فترينا لايك ناغبركم جوين جبروا مجمريا بزي زغبر زلو سنه سرعات قبرناي مش ناي علي خمن ناي يا ايتولا علي خمنيتي قداماي ابت كوينات كجمر كله استقتله سنه سرعات قبرنا طابيران تجمير كم زلو يزنجر ابزي سرعات زي بزحات كيلاتات تعدي بزحات عدمات مصيوم يساتفقم زلو يزنجر كن حدا نجركا ابو زي ترعيه بلولو is what is expected to be the largest state funeral in modern Iranian history. Millions are set to pack the streets of Tehran for Ayatollah Ali Khamenei's funeral 4 months after he was killed by the US and Israel. Iran's revolution. Iran's late supreme leader, Ayatollah Ali Khamenei, is on display at his funeral ceremony in Tehran. Alongside him are the coffins of his 3-year-old granddaughter, his eldest daughter, son-in-law and daughter-in-law. Khamenei and his family were killed in a joint US-Israeli strike in February. Political and diplomatic figures from outside Iran are expected to attend. The public ceremony will start on Saturday in the capital, followed by a procession through holy cities in Iraq and Iran. He'll be buried in his birthplace of Mashhad. The funeral كم تري وزلهم زي هذا عبي هجراوي معلت حزناوي جمالو كم دما بزحات دبلوماتس كابستفر عليه كورنات نا عالم نامسو نابتي نا حزن داس نا إيران ناتشاتفو حزنهم يقلص لو نتي سوبريم ليدر دماي سنابتو لو زي إسرائيل أمريكان أبكد معلم نزجبرو نجرون زجهديو مخنياتو قبل لاوي حجراتي خان مراحل مقتال كم زنبور نجر جرنا خين وستو أمريكا سلز جبروي نبور دمسل زلمبر زحزن نجريو أبحد الأولى وهجراتي خامرة حمقتال مالت تزعبي يجبنيو سلمنتاي كومدما مغنياتو نان انترفيرنس تحقتاتنا UN يقولنا يتعلم علم لقاوي حقتات نتصوري أبكم أوش تأوج داينة بوليتيكا هجرات يتكاهدو تغنزي بالكايز نجركا أبزجن نب وشتاو بوليتيكا متاو ترايدي كونس نتهم مرحتي حدا بحدنا قنصلكا زجبرت نبرا كايدا بحق زحزنيو تاريخنا إيران تتقتلكا بحق زحزن بزح معرفات يزلو مرحتهم بزح جزيهم زقتلو كم إيران فتناتات سجر هجر أبز عالم علوك بلا يكني أوف كورس هنا كم يرترا بزح فتناتات يزقت مناجن أنت وحدة كم زناتهم ناي مرحت مقتال مقنصال جلس الرأي له هجر يكونن أتليست تم صلاة تسع كندو سقمتات تجبر إيران أنا بيرترا جي بمنظرنا إيران يزولكم إيران ساينتست ناتا يكون قدمي كلت عمدي ولا قد معامتكو منيستر قديات وصاي ناتهم بريزيدنت ناتهم قالوا عبيت ما راح تزركبوا نفاريت وديقا كوميتوم انا فاريتون سرحتنا اسرائيل كم زنبره كم استقتلت زنقر مهنياتو تيز تقتل ما راح يشعو البريزيدنت نايت هاجر زنبره بريزيدنت راسي نزي سوبريم ليدر كتكو زخلي زبهالي نير هيمانوتا ما راح ونسل زنبره بزي نزي عيطولا نخيتكو إلهم كم زقتلوا زنقريو سنتين مالتيو ما راحتنا إيران ببسحيهم زقتلوا جنرالاتهم مكوناتهم ساينتيستناتهم ليكاونتناتهم بزح زيهم زقتلوهم الذي كم آتهم كبيد بدهوتات دسقر كم زي اللي هم زنقرو was scheduled for March, but it was delayed due to the war on Iran. We're going to bring in Abbas Aslani. He's a senior research fellow at the Center for Middle East Strategic Studies, and he's joining us from Tehran. Thank you. جتي حزن مسمعنا حدا نجاري نيروتي أبايتا زروزر حزن قالك ترد حدايو اتي مقتالن زي مقتالنا يتو ما راح تجن يغطس المهلاو دما زقرميو من البعد نتي زقبر زلو كنتات بعين أمريكا هنرياب تمن ملس Rare public appearance to pay his respects, as well as a number of foreign dignitaries from dozens of countries, China and Russia among them. Tonight, though, one person is missing. That's Iran's new supreme leader, Mojtaba Khamenei, the son of the slain leader who still has not appeared in public. CNN is in Iran. We operate with the permission of the government there, but CNN maintains full editorial control. Fred Pleiken. كم زبلو زلو أبزي أبزي خلو تقبل زقبر زلو قسم حدا سبقن كرأي تخالى نسودما نايز حجز زلو سوبريم ليدر مش تبع على خمنة ودونتي تقتيل زلو سوبريم ليدر
ክሳብ ሕጂ ኣብ ቅድሚ ዓለም ኣብ ካሜራ ይመፀና ኣሎ እዮም ዝብሉ ዘሎ ብዙሕ ቲዮሪታት እዩ ዘሎ ተጎዲኡ ንሱ ናብቲ ዝተገበረ መጥቃዕትታት ብፍላይ ኣብ ሓደ መጥቃዕቲ ንዑ ንምቕታል እስራኤል ኣብ ዝገበረቶ ስንክልና እውን በፂሕዎ ይኸውን እዩ ዝብል ጥርጠራ ከም ዘሎ እዩ ዝንገር ብዝኾነ ካብ ስልጣን ዝርከብ ክሳብ ሕጂ ኣብ ቅድሚ ካሜራ ናይ ምዕራባዊ ዓለም ኣይኣተወን ኣሎ ጠቕላላ ብቪድዮ ክረአ ይከኣለን ኣብዚ ሕጂ ስነ ስርዓት ቀብሪ ናይ ኣቡኡ ኸ ይረአ ዶ ኸውን ዝብል ነገር ኣሎ ብሓፈሻ እስራኤል ክትቆትሎ ከም ትደሊ ዘላ ፅቡቅ ገይሩ እዩ ዝፈልጥ ስለዚ ኢራናውያን ደይ ኦልሬዲ ነው እቲ ጥንቃቐታት ክገብርዎ ዝግብኦም ክገብሩ ከም ዝኽእሉ እዩ ዝንገር ነቲ ዝሞተ ሱፕሪም ሊደር እውን እስራኤል ክቐትልዎ ከም ዝደሊ ፍሉጥ ኮይኑ ብዙሕ መጠንቀቕታ ይወሃቦ ከም ዝነበረን እምቢ ከም ዝበለን እዩ ዝንገር እምቢ ካብቲ ህዝቢ ኣይፍለን እየ ኣነ ብምባል ኣብቲ ኣኼባታት ኣብ ዝኾነ ቦታታት ይኸይድ ከም ዝነበረን ብፍላይ ኣብቲ ግዜ ኩናት ክጅምረሉ ዝቐረበሉ ዝነበረ ግዜ ኢራናውያን ምልክት ከም ዝነበሮም እስራኤል ገለ ነገር ክትገብር ምዃና ስለዚ ኣብ ፍሉይ ቦታ ክወስድዎ ብዙሕ ከም ዝሓተትዎን ከም ዝኣበየን ብኡ ገይሩ ከም ዝተሰብኦን እዮም እቶም ኢራናውያን ዝነግሩ ብሓፈሻ ሕጂ ከምኡ ዓይነት ሪስክ ክወስዱ ይኽእሉ ዶ ወላ ይወስዱን ካላርስቲ ኮይኑ ክሳብ ሕጂ ግን ኣብ ካሜራ ይመፀና ኣሎ እቲ ሱፕሪም ሊደር ይብሉ ኣለዉ ብግዳ ሓቂ ክትሪኦ ከለካ ከመይ ገይሮም እዮም ሪስክ ክወስዱ ትማል ዘጋጠመ ቅድሚ 2-3 መዓልቲ ዝወፀ አርቲክል ነዚ ዝብል ነይሩ Talk about the elephant in the room, Israel. For decades, the United States considered Israel its closest ally in West Asia. Anytime Israel called, Washington answered. But today, their friendship seems to have reached its expiry date. Now, why do I say that? Because of an eye-opening report from New York Times. It says the US warned Iran about Israel's plan to assassinate Tehran's top negotiators. Let me repeat that for you. America warned Iran about Israel. So the world's so-called superpower snitched on its ally Israel to the country it was bombing, which is Iran. Sounds like the mother of all plot twists. Let me tell you about what else is in this report. Eye-opening report. So እንታይም ዝብሉ ዘለው ኣሜሪካ ኣብዚ ኩናት ሕጂ ኣትያቶ ዘላ ዋላ እኳ ዝተፈላለየ ዕላማታት ሃልይዋት ኩናት ደልዮም እንተኣተው ሕጂ ተበፂሑ ዘሎ ኩነታት ክርእይዎ ከለዉ ግን እቲ እስራኤል ዝበሃል ፈፂሙ ኢሰብኣዊ ኣካይዳ ዘለዎ መትሓዚ ዘይብሉ ጠጠው ከተብሎ ዘይትኽእል ሓደገኛ መንግስትን ኣካይዳ ዘለዎ ሃገር ምዃኑ ተረዲቦም ኣሎ ኢንፋክት ብዙሓቶም መራሕቲ ናይ ኢራን ዝተቐተሉ ብፍቓድ ናይ ዶናልድ ትራምፕ ከም ዘይነበረ እዩ ዝንገር ሓደ ካብኣቶም ዓሊ ላርጃኒ ዝበሃል ሓደ ዓብዪ ፖለቲካዊ መራሒ ናይ ሴኪሪቲ ናይቲ ሃገር መራሒ ከምኡ ድማ ብሱል ፕራግማቲክ ይብልዎ ክረዳዳእ ዝኽእል ነቲ ሃገር ድማ ካብዚ ሕጂ ዘላቶ ምስ ኣሜሪካ ብዝያዳ ተረዳድዩ ከሰጋግራ ዝኽእል ኣብቲ ሃገር ድማ ዓብ ተኣማንነትን ፅልዋን ዝነበሮ ሰብ ብፍሉይ መጥቃዕቲ ምስ ኣሜሪካ ድማ ምስኡ ክትዘራረብ ብዙሕ እናፃዕረት ከላ ብፍሉይ ዝኾነ መጥቃዕቲ ብምክያድ ብኩሉ ቤተሰቡን ኣብ ከባቢኡ ዝነበረን ብሕማቕ ደብዳብ ነተንያሁ ከም ዝቐተለ እዩ ዝንገር ብሕማቕ ደብዳብ ኢንፋክት እቲ ዓሊ ላርጃኒ ዝተቐተለሉ ኣገባብ ቪድዮ ዝወፀ ነይሩ መሬት ዘንቀጥቀጠ ደብዳብ እዮም ኣካይዶም ምንታን ከም ብዝኾነ ይኹን መንገዲ ከይድሕን ተባሂሉ ስለዚ እዚ ነተንያሁን እቲ እስራኤል ዝበሃልን ቀሊል ሃገር ኣይኮነን ሕጂ ድማ ንዑ ምስ ቀተሉ ምስ መን ዶናልድ ትራምፕ እኮ ከይተረድኦ ኢሉ ምስ መን ከም ንዘራረብ እኮ ጠፊና ንሕና ክንዘራረብ ዘሓስብናዮም እስራኤል እናቐተለቶም ኢሉ ከመይ ጌርካ ንእስራኤል መሓዛይ ትብላ ከምዚ ዓይነት ክገብር ዝኽእል ሃገር ኣንፃር ረብሓ ናይ ኣሜሪካ ዝኸይድ ወል መሓዙት ኣይኮኑን እዞም ሃገራት እዚኣቶም ጥራይ እቲ እስራኤል ዝበሃል ንኣሜሪካ ስለ ተቆፃፀሩ ድሌቱ እናገበረ ክኸይድ ዝፍትን ዘሎ እዩ ብክንደይ ግዜ ከምኡ ኢሉ ክቕፅል ይኸውን ንግዜ ክንገድፎ ኢና ሓፈሻ ግን እዚ ሕጂ ዝረአ ዘሎ ኩነታት ናይ ብሓቂ ዘስደምምን ዘገርምን እዩ ነዞም ክልተ ሕጂ ነጎሸይተር ዘለዉ ድማ እስራኤል ክትቀትሎም ወዲኣ ከም ዘላ ስለ ዝፈለጠ ኣሜሪካ ከይፈተወት ክትከላኸለሎም ኣይትኽእልን እንታይ ገይሮም ነቲ ምስጢር ኣውፅኦም ሞ ብፓኪስታን ብካልኦት ገይሮም ንኢራን እቶም ብፍላይ ኣባስ ኣራቺ ሚኒስትር ጉዳያት ወፃኢ ከምኡ ድማ እዚ ጋሊባፍ ባጋሪ ቺፍ ኔጎሽተር ዘሎ ንክልቲኦም ክትቀትሎም ትደሊ ከም ዘላ ፈሊጦም ነቲ ምስጢር ኣውፅኦም ነጊሮሞም ሕጂ እታ ጋዜጠኛ ናይ ህንዲ ክሳዕ ክንደይ ወሽላኻት ምዃኖም እቶም ናይ ህንዲ ሰባት ኣሜሪካስ ንእስራኤል ጠሊማታ ከምዚ ዓይነት ምጥልላም ከሎ ዶ ይብሉ እንታይ ምጥልላም ዳቲ ሰይጣናዊ ተግባር ዝገብር ዘሎ ሃገር እስራኤል መሻርክቶም ኮይኑ ገለ ኣፅዋር ስለ ዝሸጠሎም ዘሎ እዮም ከምኡ ዝብሉ ዘለዉ just shameful act ንከምዚ ዓይነት ትገብር ኣሜሪካ ንመጀመርያ ንእሽተይ ሞራል ከማን ሃለዎም ክትብል ትኽእል ኢኻ ንእሽተይ ሞራል ተሰሚዕዎም ክትብል ትኽእል ኢኻ
ዶናልድ ትራምፕ ካብቲ ኩሉ ዝገብሮ ዘሎ ሰይጣናዊ ተግባራት ኣብዚያ ንእሽተይ ሞራል ገይሩ ስለምንታይ እዞም መራሕቲ እዚኣቶም እንድሕር ቀቲልካ እንታይ እቲ ዕላማ ክትብል ክትክእል ኣለካ እስራኤል ዕላማ ናታ ኢራን ትበሃል ከም ሃገር ከምዘይ ተቆም ክገብርዋ እዮም ዝደልዩ ዕላማ እሱ እዩ ከምዚ ዲሞክራሲ ከምዚ ኢራዶ መንግስቲ ክንቀር ኖ ጠቅላላ እቲ ሃገር ከም ሃገር ፋንክሽን ከምዘይ ትገብር ክገብርዋ እዮም ዝደልዩ ኣሜሪካን ከመይ የዋፅኦም እዩ ካብ ሊብያ ዝረብሕዎ ነገር የብሎምን እኮ ሊብያ ዓንያ ዕንወት ተዘይኮይኑ ክሳራት ዘይኮይኑ ጥቕሚ የብሉን ሊብያ ፅብቕቲ ሃገር ከላ ግን ኣሜሪካ ረብሑ ነይሩ እዩ እንተ ዋሓደ ገለ ነገር ግዛኣሎም ነይሩ ቁጠባ ዓለም ካየረጋግብሎም ነይሮም ስለዚ ሕጂ ድማ ዶናልድ ትራምፕ ንሊብያ ዳግማይ ምስኣ ርክብ ንምግባር ብዙሕ ይፅዕር ዘሎ መሳትሎስ መዓልታዊ ፖስት ዝገብሮ ተሪእካ ብዛዕባ ሊብያ እዩ ኢራን ድማ ዓበ ሃገር እዩ እስራኤል ኢንፋክት ንኣሜሪካ ወላ ሓንቲ ረብሓ ዘለዎ ሃገር እውን ኣይኮነን ምክንያቱ 10 ሚልዮን ዘይከውን ህዝቢ ዘለዎ ንእሽተይ ጫቆይት ቁጠባ እዩ ሓያል ቁጠባ እዩ ግን ምስ ኢራን ክወዳደር ዝኽእል ኣይኮነ ኢራን 9 ሚልዮን ዘለዎ ናብ 100 ሚልዮን ቀሪቡ ዘሎ ህዝቢ እዩ መዓት ፀጋታት ዘሎ ኢንዱስትሪያል ቤዝ ዘሎ ኣሜሪካ በዚ ሕጂ ዘለዋ ኩናት ተጠቂማ ዶናልድ ትራምፕ ክገብሮ ዝፍትን ዘሎ ዋላ ኣብ ዶናልድ ትራምፕ ኣብ ዝርዩ ዘሎ እንታይ ደልዩ ኣለዉ ነዚ ሕጂ ዘሎ ውግእ ተጠቂሞም ንኢራን ኣዳኺምና ኢና ሕጂ ግን ኣብ ውግእ ስለ ዘለና እቲ ዝበለፀ ዲል ምስ ኢራን ንሕና ክንረክብ ኣለና እዚ ማለት እንታይ ማለት እዩ ዝዓበየ ቁጠባ ምትእስሳር ምስ ኢራን ክንፈጥር ኣለና ይብሉ ኣለዉ ቀደም እውን ከምኡ እዮም ነይሮም ኢራን ኣብ ቀንዲ መሻርክቶም እያ ነይራ ቅድሚ እዚ ሎሚ ስዑድያ ገለ ኮይንዎ ዘሎ ቅድሚኡ ኢራን እያ ተቐንዲ መሻርክቶም ነይራ ስለዚ ከምኡ ዓይነት ዲል ክፈጥሩ ንዶናልድ ትራምፕ ይነግርዎ ኣለዎ እዮም ትካላይቲ ነተንያሁ ግን ከምኡ ዝበሃል ደዋፅኦ ኣይኮነን ሂ ጀስት ዋነ ቦምብ ሂዝ ዌይ ኣውት ንኩሎም ቀቲሉ ኣቃፂሉ ኣብ ስልጣን ክቅፅል ኣብ ስልጣን ምቕፃል ማለት ንነተንያሁ ሰብ እናቐተልካ እናቐንፀልካ ዝግበር እምበር ሰላም ጌርካ ተረዳዲካ ትገብሮ መንገዲ ከም ዘይኮነ ፅቡቅ ገይሩ ይፈልጥ ሰው ኩሉ ዝርኢኻ ኣብ ግምት ኢኻ እንታይ ኢና ንርኢ ንጥምትን ዘለና ንሪኢካ ነተንያሁ ብጀካ ኩናትን ቦምባ ምድር ባይን ካልእ ረብሓ ዝረኣየ የለን ንዓይንተ ዘይኣሚንኩም ነዚ ስምዑ ወላ So many years of war, Israelis are, in a way, we are used to understand that there is no other opportunity. Our political leaders are trying to explain us, and this is what Netanyahu is saying. By the way, in his case, it is the only way for him to survive in power, because he needs a war, he needs external enemy in order to survive in power, because his coalition is led by a very small minority, about 10% of the Israeli people, who believe in eternal war, and but this do not represent the Israeli people. Now, why is it important? Okay. Because from the ከምዛት ትሪእዋ ዘለኹም ሕፅር ኣቢሉ ዓብ ክኢላ ናይ እስራኤል ይዛረብ ዘሎ ህዝቢ እስራኤል በዚ ሕጂ ዘለዎ ኩነታት በዚ ሕጂ ዘሎ መልክዕ ንኩሉ ህዝቢ እስራኤል ክትውክሎ ይትኽእል ኒኻ እዚ ነተንያሁ ዝመርሖ ዘሎ መንግስቲ ንውሑዳት ህዝቢ ዝውክል ኣዝዩ ኣኽራሪ መንግስቲ እዩ ብጀካ ኩናት ድማ ናይ ፖለቲካ ዕምሪ የብሉን ኩናት እንተሎ ጥራይ ፖለቲካዊ ዕምሪ ክህሉ ዝኽእል ኩናት ጠጠው ዝበለተላ መዓልቲ ስልጣኑ ጥራይ ኮነን ክኸስር ነተንያሁ እዩ ዝብል ኣብ እስር ቤት ክነብር ስለዚ ኩናት ንክቕፅል ኩሉ ምክንያት እዩ ዘለዎ ኩናት ንክፈጥር ኩሉ ምክንያት እዩ ዘለዎ እዚ እንታይ ይነግረካ ዶንት ቴክ ሂም ላይትሊ ሕጂ እውን ነዚ ነገራት እዚ ባይ ዘ ወይ ነዚ ስነ ስርዓት ናይ ቀብሪ ናብ ካልእ ሓደጋ ክቕይሮ ከም ዝኽእል እውን ብዙሓት እዮም ዝነግሩ ኢንፋክት እስራኤል ኢራን ኣበርቲዓ እያ ጠንቂቓ ዘላ ኣብዚ ስነ ስርዓት ቀብሪ ናትና ዝኾነ መጥቃዕቲ ክገብር ከም ዝኽእል ነተንያሁ ግምት ኣለዎ ስለዚ ሳምቲንግ ዝኾነ ተንከስ እንድሕር ኢሉ ከቢድ ግብረ መልሲ ክህቡ ምዃኖም ኣውሬዳ ጠንቂቖም ኣሎ ዶናልድ ትራምፕ ድማ ነጊርወት ሚኒስትር ጉዳያት ወፃኢናት ናይ ኢራን ድሕሪ ነዚ ክልብኻ ጠጠው ከተብል ዘይትኽእል ተኮይንካ ስለምንታይ ወጊ ተመሊስና ኢልካ ንዓና ከይትሓተና ንሕና ድሕሪ ሕጂ ብዝኾነ ይኹን መራሕትና ይኹን ብዝኾነ ይኹን ዝግበር መጥቃዕቲ ግብረ መልሲ ክንወስድ ኢና እቲ ንወስዶ ግብረ መልሲ ድማ ንስኻ ለሚንካና ደው ከነብሎ ንኽእል ኣይኮነን ይብላ ኣሎ ሶ pretty much እዚ ትሪእዎ ዘለኹም ዘሕዝን ክፋላት እንዲሁ ግን ንቐፅል We operate with the permission of the government there, but CNN maintains full editorial control. Fred Pleitgen, the only Western television journalist. As the U.S. and Israel launched their war on Ayatollah Ali Khamenei, killed along with several family members in a massive airstrike. More than 4 months later, Iran is getting ready to hold possibly the largest funeral events in this country's history. Final preparations are underway here at the gigantic Masala complex in central Tehran, and security in the city is extremely tight. Posters build Ali Khamenei. We don't trust the U.S. for any type of negotiations, this woman said. Our message. This man says, we do not expect peace from the enemy. Our experience has proven this to us. After the U.S. and Israel killed the supreme leader, who still has not been seen in public since taking the reins. So እንታያን ዝብሉ ዘለዉ ብሓፈሻ ፅቡቅ ነገር ኣይረኣናን ካብ ኣሜሪካ ክንኣምን ማለት
ፈፂንካ ዝኸውን ነገር ኣይኮነን እዮም ዝብሉ ዘለዉ ሰላም ተመፅኡ ብቕልፅብናን ብፃዕርናን ብሰራዊትናን ዳኣምበር ንኣሜሪካ ኣሚንና ዝኸድናዮ ኩሉ ግዜ ሽግርን ፀገምን እምበር ፅቡቅ ኣምፂልና ይፈልጥን እዮም ዝብሉ እታ ስእሊ ትሪእዋ ዘለዎም ሳልሳይ ወለዶ ናይቲ መራሕነት እዮም ዝነግሩ ዘለዉ እታ ባንዴራ ኣቦ ነቲ ምሽጠባ ኸመነ ኣረኪብዎ ከም ዘሎ እዮም ዘርእዩ እዛ ስእሊ እዚኣ ኮመን ኣብ ኢራን ኣብ ስዋን እዚ ብሓፈሻ it's a very very interesting time ከመይ ክኸውን እዩ ናበይ ክቕፅል እዩ እዚ ጉዳይ እዚ እንታይ ከስዕብ እዩ ዘይትውዳእ ፊልሚ ኢና ንርኢ ዘለና ማለት ዘይትውዳእ ዘይኮነሲ ትስራሕ ዘላ ፊልሚ እያ እዛ ርሲ ሪል ላይፍ ዘጋጥም ዘሎ ኩነታት እዮም ትሪኡ ዘለዎም we don't know what is next ኣሜሪካ ናብ ኩናት ክምለሱ ድዮም እስራኤል ገለ ነገር ክገብሩ ድዮም ክትግምት ጥራይ ኢኻ ትኽእል ዝፈልጥ ነገር የለን ምክንያቱ ዘይተወደአ ምዕራፍ ናይ ኩናት እዩ ከምዚ ዓይነት ነገራት መብዛሕትኡ ግዜ ከም ታሪክ ጌርካ እንዲ ዶኩመንትድ ኮይኑ ዝንገር እዚ ግን ሓደ ዶኩመንታሪ ነገር ኣብ ሪል ላይፍ እናተፈፀመ ከሎ ኢና ንርኢ ዘለና መዓልታዊ ድማ ዝቀያየር ነገራት ኣለዎ መዓልታዊ ዝልወጥ ነገር ኣለዎ መዓልታዊ እናተሸናኽረ ዝኸይድ ክፋል ኣለዎ ኣበይ ጠጠው ክብል ብኸመይ እዩ መፈፀምታ ክረክብ ጋድ ነውስ ዝፈልጦ ሰብ የለን ግን ከም ትሪእዎ ዘለኹም እቲ ኩነታት ኣዝዩ ከቢድ እዩ ዘሎ እቶም መራሕቲ ናይቲ ሃገር ብፍላይ እቶም ወታደራውያን መራሕትን ኣማኸርትን ሓደ ካብቶም ነቲ ናይ ሴኪሪቲ ኣድቫይዘር እዩ እዚ Anyone containing the remains of Ayatollah Khamenei's granddaughter. Without a doubt, this martyrdom has strengthened our resolve, this Revolutionary Guard general says. Today, with even greater determination, we address the enemies of the Iranian nation, the United States, and the Israeli regime, and say we will hold them accountable for the blood of our martyred leader and all of our martyrs. ሓንቲ ነገር ብብዝሒ ትዝረብ ዘላ ዘረባ ድማ እዚኣ ሞት ናይ ሱፕሪም ሊደር ናትናን ካልኦት መራሕቲ ናትናን ንቃልስናን መኸተናን ሕይልዎ እምበር ኣየዳኸሞን እዚ ሕጂ ጠጠው ኢልና ኢሉ ዘለና እውን ሳላቲ መስዋዕቲ ናቶም እዩ ግን ነዚ ደም ናቶም ነዚ ናቶም ሕነ ክንፈዲና ስይብሉ ኣለዉ እዮም ብኸመይ ክኸውን ኣይዶን ኖ ደሞም ንከንቱ ክኸውን ኣይኮነን ሕነስ ክንፈዲና ዝብል ካብ ብዙሓት መራሕቲ ናይ ኢራን ዝስማዕ ዘሎ ዘረባ እዩ ብርግፅ ኢራን ኣብ ኮምታት ተኣትዮም መዓት ቂምታይ ዘለዎ መዓት በደል ኣብ ልዕሊኦም ተፈፂሙ ዘሎ ሕጂ ብዚ ኩናት ዝጥራ ኣይኮነን ነነዊሕ እዋን ንኣብነት እቲ ቃስም ስሌማኒ ዝበሃል ሓደ ዓብዪ ወታደራዊ ሊቅ ወይ ከዓ ጂኒየስ ሚሊተሪ ጂኒየስ ዝብልዎ ኢራን ንዑ እውን ዶናልድ ትራምፕ ብፍሉይ ስርሒት ከም ዝቐተሎ ብዙሓት መራሕትን ብዙሓት ሊቃውንትን ናቶም ብፍሉይ ስርሒት ናይ ኣሜሪካን ናይ እስራኤልን ከም ዝቐትሉ እዩ ዝንገር ስለዚ ቃንዛ ዘለዎም ፍሉይ እዩ ግን መኸተ ናይዞም ህዝቢ እዚ ድማ ናይ ብሓቂ ክትመሃረሉ ትኽእል ኢኻ ከምዚኦም ዓይነት ህዝቢ ኢዱ ዘይህብ ንቅድሚት ጥራይ ዝጥምት ኩሉ ዓይነት መሰናኽል ሰጊሩ ክኸይድ ዝኽእል ኣይ ሃቭን ሲ ክትርኢ ትኽእል ኢኻ ሰውራና ንኣብነት ኩሉ ግዜ ምስ ናይ ኢራን ከተሓዙ እየ ዝፍትን ግን ሓንቲ ነገር ኣብ ሰውራና መራሕትና ከምዚኣቶም ክቕተሉ ብዙሕ ግዜ ኣይትርን እያ እተዋሓደሲ እቶም መራሕቲ ዋላ ካብ ሰውራ ጀሚርካ ይቕተልዎም ነይሮም ድዮም ከም በዓል ዓበይቲ መራሕቲ ወታደራዊ መራሕቲ ዝነበሩ ኣሊ ኢብራሂም ኢልካ ከብታት ገለ ይነገሩ እዮም ዓበይቲ ወታደራዊ መራሕቲስ ይቕተሉ ነይሮም እዮም ግን ካብኡ ናብኡ ከምዚኣቶም ቶፕ ፊገርስ ንኣብነት መንግስቲ ካብ ንኸውን ፅራይሲ ዓበይቲ መራሕትናትና ብዘይንፈልጦ ነገር ዝተቐተሉሲ ብዙሓት ብፀላኢ ማለት እዩ ብስርሒት ናይ ፀላኢ ተፈጥሮ ዝሞቱ ገለ መለ ኣይሰኣኑን እዮም ብሓፈሻ እንታይ ማለት እዩ ናይዚኣቶም ኣብ ውሽጦም ብዝግበር ብዝተፈላለዩ ናይ ፀላእቲ መስርሕ ብዙሕ ብድሆታት ዝፈጥር ራሻ ይረኣኹ ኣነ ቻይና ይረኣኹ they really have ናይ ብሓቂ ሓደገኛ ፀላኢ ዘለዎ ግን እቲ ፀላኢ ድማ ከንብርክኾም ዘይክእልን ክስዕሮም ዘይክእልን ምዃኑ ብዙሓት ሃገራት ንዖም ክጥምቱ ከለዉ ከም ኣብነት ናይ መኸተ ክወስድዎም ይኽእሉ እዮም ብዙሓት ኣሕዛብ ናይ ዓለም ምክንያቱ let's be serious ንኣሜሪካን እስራኤልን ተዛሪዮም መፂኦምካ ኣብ ኩናት ጠጠው ከተብሎም I don't know ራሻ ክትገብሮ መኻለት ዳይ መኻለትን ኣይፈልጥን እየ ዓቕምለዋይ ራሻ ግን እቲ ራሻ ብዩክሬን ገጢምዋ ዘለዎን ቀሊል ብድሆ ክብላ ይክእልኒ ግን ብዩክሬን ቦቲ ገጢምዋ ዘሎ ራሻ ከምዚ ናይ ኢራን ኣይኮነን ኢራን ኣሜሪካ ብኣካል እያ መፅያ ተዋጊዓቶ ምስ እስራኤል ተዛሪዮም ብ200-300 ነፈርቲ ኩናት መፂኦም እዮም ተዋጊኦም እልቢ ዘይብሉ ሚሳይላትን ብገለን እዮም ተዋጊኦም ስለዚ እሞ ካብዞም ኩለን ሃገራት ኸሊጅ እናተሓባበራ ከሎ እዚ ናይ ኢራን መኸተ is another level ማለት ኣብ ታሪክ ቪየትናም ተራዩ ገለ ዝበሃል ግን ናይ ኢራን ኣብ ቅድሚ ዓይንና ኣብዚ ናትና ዘበን ብቪድዮ ካሜራ ዝተቐድሐት ኩናት ኢና ሪኢና ዘለና ኢራን ደው ኢሎም ከምዚ ኢሎም ክዛረቡ ምኻሎም መስተንክር ጥራዩ ክትብሎ ትኽእል ኢኻ ስለዚ ሓደ ብዚኣ ነዛ ኩነታት እዚኣ ብኸመይ ገሊፅዋ መስለኩም እዚኣ እስከ ስምዑዋ
assumption that the status quo of the world as we live in today has always been the case, when in reality, just 100 years ago, the world looked very different. I think people often forget that 100 years ago, the world was colonized, that most of the world was colonized by 6 powers that formed the League of Nations. And I think that when you look at the world today, the reality is that Algeria used to have French flags waving over it. It doesn't have French flags over it anymore. Tunisia إذا علمنا زان رياض لنا من البات ننوح وان نوح تاريخها مردات أكتوس تجميركا أبزن زحلف عامتات بزعلو تيترايو نمايت عامتات زجاز أزنا براد جوكنا أزنا برا عبيتها قرات تسعيرا وتيان بجحد قرات أفريقيا ناتنا ترغيبان يبلالو كالو تقرات ناتنا ترغيبان تانا ناتنا مركاب قنا يكونن إذا حجز اللو أقرقر بتاريخها ملك أكتريو خلها أبيد الرجاينا is that the reason those powers aren't there today is not because they suddenly became militarily inferior to the people they colonized. It's because despite being militarily superior, injustice doesn't survive. Injustice ends up collapsing. And I actually argue that sometimes when you look at the chaos that's unfold, I always argue that chaos is not a sign of regression, but rather it is that before there was an established order whereby the oppressor was so strong that the oppressed had no hope of changing the system, and the oppressed made the system so watertight that it was able to keep that order. But chaos means that this no longer has the power to subjugate the other, and therefore there is a wrestling match between the oppressor and the oppressed, and we haven't seen yet who's going to win, and that battle hasn't been settled yet. And that's why I think that even when we look at the US has only been a superpower, realistically, as a hegemon power for 30 years. It was wrestling it before World እንታይ ይብላ ኣሎ መሲልኩም ብሓፈሻ ኣብ ግዜ መግዛእቲ ድሕሪ ኣብቲ ግዜ መግዛእቲ ናይ ፀዓዱ ናይ ኤውሮጳውያን ማለት እዩ እቶም ገዛእቲ ክወፁ ከለዉ ሃንደበታዊ ሞራላዊ ሓላፍነት ተሰሚዕዎም ይኣኽለና ኢሎም ኣይኮኑን ወፂኦም ይብላ ኣሎ ታሪኻዊ መረዳእታ ክትወስድ ተደሊኻ ወይ እውን እሳቶም ካብቲ መግዛእትታት ናቶም ገዲፎም ክወፁ ከለዉ ወታደራዊ ዓቕሚ ናቶም ደኺሙ እቶም ንሶም ዝገዝዎም ዝነበሩ ድማ ሓያል ወታደራዊ ዓቕሚ ካብኣቶም ዝብርትዕ ወታደራዊ ዓቕሚ ስለ ዝገበሩ ይኮኑ ወፂኦም ኢሉ ኣብ ውሕዳት ሃገራት እዮም ተሳዒሮም ወፂኦም እምበር ኣብ መብዛሕትኡ እቲ ኣካይዳ ናቶም ናብ ዝገደደ ዓዘቕቲ ክወስዶም ከም ዝኽእል ምስ ተረድኡ እቲ ዘይተረፍ ውጥቀት ናቶም ምስ ፈለጡ ኣብ ወፃፅኣ ከፀብቑ ኢሎም እዮም ወፂኦም ኣብ ገለገለ ብፍላይ ናይ ፈረንሳይ ወፃፅኣ ተሪኽሞም ምውዳቆም ዘይተርፍ ምዃኑ ሰሎት እንታይ ገይሮም ንሓዋሩ ክገዝኡሉ ዝኽእሉ መንገዲ ፈጢሮም ኮራኹር ዝኾኑ መራሕቲ ናብ ስልጣን ኣምፂኦም ነቲ ፀወታ ነታ ስክሪፕት ገምጢሎማ እዮም ወፂኦም ፈረንሳይ ንኣብነት ክወፁ ከለዉ ኣብ ኩሉ ክሰዓሩ ምዃኖም ኣብ ካልኣይ ኩናት ዓለም ኣዝዮም ተዳኺሞም ስለ ዝነበሩ ነቲ ዝነበሮም ኩነታት ዋላ ተዋጊኦም ንነዊሕ እዋን ክቕፅሉ ስለ ዘይክእሉ እንታይ ገይሮም ነቶም ሃገራት ናፅነትኩም ክንበኩም ኢና ነዝን ግን ኣማልኡ ኢሎም ካብቲ ናይ ቀደም ዝነበረ መግዛእቲ ዝገደደ መግዛእቲ ሕልኽላኽ ብዘለዎ ነቶም መራሕቲ ኣንበርኪኾም ንሓዋሩ ክወፅኡሉ ኣብ ዘይክእሉ ጉድጓድ ኢትዮምም እዮም ወፂኦም ካልኦት እውን ከምኡ ተመሳሳሊ ናቶም ትሪክ ተጠቂሞም ብሪጣንያ ንኣብነት ነቲ ዝገዝኦ ዝነበረ ኮመንዌልስ ደገለ ደኢሉ ኣኪቡ ናቶ ኣጀንዳታት ከም ዘሳስዩ ገይሩ ነቶም መራሕቲ ድማ ኩሉ ግዜ ደገፍ ከም ዝህቦም ኣምሲሉ ኩሉ ግዜ ናቱ ልኡኻት ከም ዝኾኑ ገይርዎም ይወፅእ ስለዚ እታ ወፃፃ ናይቲ መግዛእቲ እውን ስቕ ኢሎም ዝወፁ ጌርካ ኣይትወሰዶ ኢሉ ወይ እውን ሞራል ተሰሚዕዎም ልዕሊ ኩሉ ድማ ውሕዳት ሃገራት ከም በዓል ኤርትራውያን ብቕልፅመን ናፅነተን ረኺበን ደመን ከፍ ኢለን እምበር መብዛሕትአን ሃገራት ብቕልፅመን ተዋጊአን ኣይኮናን ናፅነት ረኺበን ሱዳን ንኣብነት ነቲ ተፀላኢ ኮምፕሊት ሓማሽሾም ናፅነት ረኺቦም ክትብላ ይትኽእል ኢኻ ኣብ ወፃፃ ናቶም ኣብ ኬንያ ኣብ ካልእ ተቃውሞታት ነይሩ እዩ ግን እቲ መንግስቲ ክህለ ከሎ ኩነታት ርእዩ ወፂኡ ከዋፅኦ ከምዘይክርኢ ከምዚ ናይ ኤርትራ እቲ እንግሊዝ ዝበሃል ክወፁ ከሎ እንታይ ገይሩ ኩሉ ነገር ፈቲኑ ምስ ኣበየው ንኢትዮጵያ ረኪብዋ ሓባቢሉ ፌደሬሽን ኢሉ ኣረኪብዋ ከምኡ ገይሩ እዩ ኣብ ኩሉ ኣብ ወፃፃ ናቶም ግን ፅልዋ ናቶም ድማ ኣብቲ ቦታ ከም ዝቕፅል ገይሮም እዮም ከይዶም ሕጂ እንታይ ንኽብለና ኢሉ እዩ ነዛ ታሪኻዊ መረዳእታ ዘምፃእ ዘሎ እዚ ሕጂ ንሪኦ ዘለና ዕግርግር ድማ እዚ ቅልውላው ናብትን እቲ ሓያል ዝነበረ ድሕሪ ካልኣይ ኩናት ዓለም ሓያል ኮይኑ ከም ድሌቱ ሄጀመኒክ ፓወር ኣብ ልገብት እናበለ ዝኸይድ ዝነበረ ኣሜሪካ እቲ ሓይሊ እቲ ክቕፅል ከም ዘይክእል ተረዲእዎም ኣለ ኢሉ እዚ ኢራን ፈጢራቶ ዘላ ድማ ሓደ ኬያስ ዕግርግር ንርኢ ኣለና ኢሉ እዚ ዕግርግር እዚ ድማ ሕጊ ኣልቦነትን ገለ እንደይኮነ እቲ ሓያል ዝነበረ ቅልፅም ነቲ ብታሕቲ ዝነበረ ተጨቂኑ ተረጊፁ ዝኸይድ ዝነበረ ሃሳብ ኣብ መንጎኦም ዘሎ ጋፍ እናፀበበ ይመፅእ ስለ ዘሎ ኣሜሪካ ሪካሊብሬት ትገብር ኣላ ዳግመ ግምት ትገብር ኣላ ቢኮዝ ኣሜሪካ ብከምዚ ክትቅፅል ከም ዘይትኽእል ክርዳኣ ጀሚሩ ስለ ዘሎ እዩ ዝብል ዘሎ ፅቡቅ ዝኾነ መረዳእታ ይስብ ዘሎ ታሪኻዊ መረዳእታ እዩ ስለዚ ኢንፋክት ኣብ ዘረባታት ናይ ፕሬዚደንት ኢሳያስ ቀሪቡሎ እቲ ኣብ ልልገብት ተወዲኡ ዓለም ተኸባቢራ ትነብረሉ እዩ ተኸባቢራ ክትነብር ድያ ኣይትነብርን እሱ ንግዜ ዝግደፍ ኮይኑ ናይ ኣሜሪካ ኣብ ልልገብት ግን ኣሜሪካውያን ባዕሎም
ዓውደ ኩናት ስለ ዝሰዓሩ ዘለዉ ጥራይ ዘይኮኑሲ እቲ ክውንነት ንኣብነት ኢራን ኣብቲ ሃገራት ከሊጅ ፈጢራቶ ዘላ ፅልዋ ወይ እውን ነቲ በይዛት ናይ ኣሜሪካ ጌራቶ ዘላ ዕንወት ኣሜሪካ በዚ ዓይነት ደረጃ ኣካይዳ ምኻድ ክሳዕ ክንደይ ክሳራን ሓደጋን ከም ዘለዎ ክሓስቡ ገዲድዎም ኣሎ እዚ ማለት እንታይ ማለት እዩ ኣካይዶም ክቕይሩ ኣለዎም ኣብ ዝኾነት ሃገር ዲሞክራሲ ዘይኮንካ ከምዚ ክንገብረካና ዝብል ዝነበረ ኣካይዳ ገዲፍና እንታይ ክብሉ ጀሚሮም ኣለዉ ንረብሓና ቀዲምና ምስ ዝኾነ ይኹን ስርዓት ኣብቲ ሃገር ዘሎ ዝኾነ ይኹን ስርዓት ኢደዘማተርቲ ዓይነት ስርዓት እዩ ንረብሓና ዘገልግል ወይ ረብሓናን ረብሓታቶምን ተኸባቢርና ክንከተሉ ንኽእል መንገዲ እንተሎ ክንዘራረብ ኢና ብሕፅር ዝበለ ናይ ኣሜሪካ ኣብ ኣፍሪቃ ዘለዎም ፖሊሲ ናይ ፎሬን ፖሊሲ ናቶም ተደጋጋሚ ከም ዝገልፅዎ ዘሎ ኣብቲ ሃገር ዘሎ መንግስቲ ከመይ መንግስቲ ንዓና ዝምልከት ጉዳይ ኣይኮነን ንሕና ነቲ ሃገርን ሓበራዊ ዘራኽበና ነጥብታት ተሎ ብሓባር ክንሰርሕ ኢና እንተዘየለ ኣብቲ ሃገር እንታይ ዓይነት መንግስቲ ክኸውን እንታይ ዓይነት ሞራላዊ ኣካይዳ ክህሉ ኮይኑ ንዓና ዝምልከት ኣይኮነን ክብሉ ጀሚሮም ኣለዉ እዚ ናይ መጀመርያ ሪያላይዜሽን ነቲ ክውንነት ከንብቡ ብምኻሎም ዝኸድዎ ዘሎ መንገዲ እዩ ምክንያቱ ናትና ፖሊስ ናይ ዓለም ኣይኮናን ሓላፍነት እውን የብልናን ንሃገራት ፖለቲካናትን ከስተኻኽላ ንሕና ንደልዮ ነገር ንክንገብር ስልጣንና ኣይኮነን ኣብ ዝብል ደረጃ በፂሐን ኣለዋ እዮም ዝብሉና ዘለዉ ስለዚ ከተተሓዞ ትኽእል ኢኻ World War II, it wasn't considered a superpower. After World War II, it became a superpower but had to compete with the Russians. And then Soviet Union fell in 1990. America became a hegemon. And now suddenly with the rise of China, it's no longer a hegemon in the way that it was before. 1990 to 2020 is 30 years. It's only 30 years in which the US has been this major superpower. ከምዚኣ ትሪእዋ ዘለኹም ካልእ ድማ ንኣሜሪካ መንገዲ ንክትቀይር ዝገብራ ዘሎ እውን ይብሉ ኣለዉ ብዓብዩ ህዝቢ ኣሜሪካ እቲ መንእሰይ ኣብ ኣሜሪካ ዘሎ ነቲ ናይ ኣሜሪካ ኣካይዳ ስለ ዝሰልቸዎ እዩ dollars on Israel for them to commit a genocide against people who have never done anything wrong to you. Let me just ask Brianna, are you proud to be an American? You know, it's really hard, Pierce, right now when our country is synonymous with executing a genocide that has killed hundreds of thousands of people on the other side of the world. So there are aspects of being an American that I'm very proud of. I'm so sorry for you. Hang on. Just say you're proud to be an American. Adam's just proud to be an American, full stop. Are there any moments to the gentleman in the bottom left corner where you're not proud to be an American, when you're ashamed of the behaviors of your own country, or do you support America without any caveat 100% of the time, like a loyal slave? I wish that you loved America the way that the average American did. I really do. It's sad to see. Are you going to answer my question? Behaviors of your own country. እንታይ ኢሉ ሓታ ኣሎ መሲልካ ነታ ጓል ኣሜሪካ 250 ዓመት ፅምብል ኣብ ትገብረሉ ዘላ are you proud of America ብሃገርክ ኩርዕቲ ዲኺ ይብላ ኣሎ እንታይ ኢላ ትምልሰሉላ በዚ ሕጂ ዘለናዮ ኩነታት ብሃገረ ይኮርዕ ክብል የሰክፈኒ ኢላ ቢልዮናት ገንዘብ ከፊላ ንእስራኤል ኣብ ቅድሚ ዓይንና ጀኖሳይድ ነትፍፅም ዘላ ትድግፍ ዘላ ኣፅዋር ተብዳላ ተሳሲ ዘላ ሃገር እንከላትኒ ዘኹርዕ ተግባር ይርኢ ኣለኹን በዚ ነገር እዚ ድማ ክኮርዕ ኣይክእልን እየ ትብል ኣላ እቶም ክልተ ታሕቲ ዘለዉ ድማ ፅዮናውያን እዮም ኣሜሪካውያን ኮይኖም ነቲ ዛዮኒስትስ እዮም ክልቲኦም እንታይ ይብሉ ኣለዉ ከመይ ጌርክ ብኣሜሪካ ዘይትኮርዕ ኣሜሪካ ትምዕብል ዘላ መሰል ዘለዋ ገለመለ ዘለዋ እናበለ እዩ ይዛረቡ ኣሎ ስምዓኒ ኣነ ብኣሜሪካ ይኮርዕነ ይበልኩኻን ግን ኣሜሪካ እትገብሮ ዘላ ኩሉ ነገር ከምዚ ሓደ ግዱድ ባርያ ብኩሉ ነገር ክኮርዕ እየ ክብል ኣይክእልን እየ ኢላቶ ኖ ኣሜሪካ ትገብሮ ዘላ ዘሕፍርን ዘፀይፍን ተግባር ስለ ዝኾነ ዘኹርዓኒ ነገር ኣይኮነን ጀኖሳይድ ኣብ ሓንቲ ዘይገበሮ ህዝቢ ከይዳ ትገብሮ ዘላ በዚ ክኮርዕ ኣይክእልን እየ ንስኻ ግን ብእምሮኻ ምሕሳብ ስለ ዘቋረፅክያ ኢኻ ትኸውን ከምኡ ትገብር ዘላ ብርግፅ ንእስራኤል ስለ ዝድግፉ እሳቶም ንዑ ክሽፈነሎም እዮም ዝደልዩ መብዛሕቲ ግዜ ንእስራኤል ነዝሓቱ እስራኤል ሕማቅ ትገብራላ ኣሜሪካ ድማ ኩርኩር ናይ እስራኤል ኮይና ንዝብል ናይ ኣሜሪካ ረብሓ ዘይግደሱ እዮም ኢሎም እዮም ከስዎም ዝፍትኑ ምክንያቱ እቲ እስራኤል ንኣሜሪካ ትገብራ ዘላ ምኒፕሌት ክገብርዎ ኣለዎም ንሰብሲ ከደናግርዎ ኣለዎም ጋዝላይት ክገብሩ ከለዎም እስራኤል ትምዝምዛ ከም ዘላ ንኣሜሪካ ኩሉ ሰብ ይትፈልጥ እቶም ደገፍቲ ናይ እስራኤል ግን እንታይ እዮም ዝገብሩ ኣሜሪካ ረብሓ ኣለዋ ይካቡ ይብሉ እንታይ ረብሓ እንተኢልካ መልሲ የለን ስለዚ ነዚኣ ጓል እጂ ክደሃህልዋ እዮም ዝፍትኑ ግን እዚ ዓይነት ኣደሃህላ ንነዊሕ እዋን ሰሪሑ ኣለዎም ሕጂ ግን ይሰርሕ የለን ኣሜሪካ እስራኤል ማራይ ጭንቀት ሒዝዎም ዘሎ እዚ ብሚድያ ጌርካ ማኒፕሌት እናደናገርካ እናሓባበልካ ዝኽየድ ዝነበረ ሰዓቱን ግዚኡን ኣኺሉ እዩ ኢንፋክት ሓድሽ ቴክኒክ ይሓስቡ ኣለዉ ከመይ ክገብሩ ከም ዝኽእሉ ከርእየኩም እየ Or do you support America without any caveat 100% of the time, like a loyal slave? I wish that you loved America the way that the average American did. I really do. It's sad to see. Are you going to answer my question? As an example of... Are you a loyal slave, Adam Sosnick? Yes or no? No, we live in the freest country in the world. Nobody here is a slave. The fact that she had to give this long, beautiful answer rather than saying, yes, I'm proud to be an American, is a problem. And I think we need to address it. America.
Or do you slavishly defend it even when it doesn't deserve defending? Why can't you be proud of your country 100% of the Just be time, proud to but be an accept that American, the country that's has flaws? Oh, hang on, Brian. hang on. I think deep down inside, she is proud to be American because if she lived on any other soil, she wouldn't be able to have this dialogue. But Well, no one needs to speak for me. I'm happy to articulate my own what do you views need on to the say it matter. then? I think in a we're very long እዚ ክትዕዚ ኣሜሪካ ኣብ 250 ዓመት ናታ ተኹርዕ ድያ ኣይተኹርዕን ዝብል ዲቤት እዩ ዝረአ ዘሎ ብዙሕ ክፋል ናይቲ ህዝቢ ኣሜሪካ ብዙሕ ፅቡቅ ነገር ኣለዋ ኣሜሪካ ካብ ክትክት ኮነ ትኽእል ሓልዩ ሒዝዋ ዘሎ ግን እቲ ናይ እስራኤል መግለፂ ዘይርከቦ ቁፅፅር እዮም ዝብሉ ኣሜሪካውያን ብዙሕ እዮም ዝመፁ ዘሎ ኣሜሪካ ሃገርና ብዙሕ ፅቡቅ ኣለዋ ብዙሕ ነገር ክትገብር ንህዝባ ክትገብር ኣብ ዓለም ድማ ዓብይ ኣገዳሲ ተግባር ክትገብር ናኻለት ከላ ኣብ ዝሓለፈ 30 ዓመት ብውሕዱ ኣብ ዘይትደልዮ ቦታታት ናእተወ ሽግር ከም ተኣቱ ንዓለም ኣብ ዓለም ድማ ተፀላይትን ግብረ ከይን ከም ትኸውን ዝገብራ ዘሎ ሓይሊ ኣሎ እዚ ሓይሊ እዚ ካብ ተዓድና ተማሒቁ ክወፅእ ክኽእል ኣለዎ ዝብል ዘረባ እናገነነ እዩ ዝመፅእ ዘሎ ውፅኢት ናቱ ድማ እዚ ሕጂ ትሪእዎ ዘለኹም ዲቤት እዩ እቲ ዲቤት እንታይ እዩ ብኣሜሪካ ኩርዓት ኢና ብሃገርካ ክትኮርዕ ትኽእል እወ ሃገርካ ክትጋጋ ከለካ ግን ክትፀድፍ ከላ ስቂልካ ክትሪኢ ኣለካ ኖ ክትነቕፍ ኣለካ ንክትእርማ ክትፍትን ክትክእል ኣለካ ኣንፃር ፀላኢኻ የስ ክትሓብር ኣለካ ንሃገርካ ደው ክትብለላ ኣለካ ኣብ ንሓትሕትካ ግን ሃገርካ ሕማቕ ትካይድ ተላ ወይ እውን ጌጋ እንተሎ ንዓ ክትእርማ ኣገዳሲ እዩ ኩሉ ግዜ ወላ እታ ጠቕሲ ጀነራል ስብሓት ዝበላ ራይት ኦር ሮንግ ኣይ ስታንድ ዊዝ ማይ ካንትሪ ትብል ፍርቂ ጥራያ መቐፀልታ ኣላታ እያ ቅኑዕ ይኹን ጌጋ ወትሩ ኣብ ጎኒ ሃገረይ ትብል ፍርቂ እያ ናይታ ጠቕሲ ድሕሪ ቅኑዕ ኣላ ከጣቃ ኣላ ጌጋ እንተላ ድማ ክእርማ ዝብል መቐፀልታ ኣለዋ ተዲኹም እታ ዘረባ መቐፀልታ ኣለዋ እዩ እታ ፌመስ ካብ ናይ ኣሜሪካ ፖለቲካ ዝመፀ ዘረባ እያ ራይት ኦር ሮንግ ማይ ካንትሪ ዝብል ቅኑዕ ይኹን ጌጋ ኣብ ጎኒ ሃገረይ ትብል ዘረባ መቐፀልታ ኣለታ እታ መቐፀልታ ኣብ ቅኑዕ ናታ ከመጉሳ ከጣቃዓላ ጌጋ ክፍፀም ከሎ ድማ ክእርማ ከስተኻኽላ ዝብል ኣለዎ እዚ ከዓ ሓደ ቅኑዕ ሃገራዊ ኣተሓሳስባ ከምኡ ዝብል ኣሚን ገለገለ ሰባት እኳ ነቲ ታሪክና ነኽብሮ ኢና ይብሉ ግን ነቲ ታሪክና ብትክክል ብፍላይ ናይ ሰውራዊ ታሪክና ኣመና ኢና ነኽብሮ ይብሉ ግን ዩ ሪሊ ኣንደርስታንድ ዳት እንድሕር ተረዲእካ ሰውራ ናይ ኤርትራ ዝዓወቶ ነገር ሓደ ነገር እዩ ነቐፌታን ነፍሰ ነቐፌታን ዝብል ኣካይዳ ስለ ዝነበሮም they were criticizing each other ሓያል ዝኾነ ነቐፌታ ነይሮም ነቐፌታ ዘይብሉ ኣይምዕብልን እዩ ኤላ ሓረሳይ ወይ ኣብ ገጠር ተዓቢኻ ኤላ እዚ ከይጨንጓዕ ካይትፀርን እያ ናይ ምጭንጓዕ ነገር ክትለምድ ክትክእል ኣለካ ሃገራት ይኹና ደቂ ሰባት ብሓደ ክነብሩ ከለዉ ነቐፌታን ምትእርራምን ክህሉ ኣሎ ምትእርራም ተዘየለ ፕሮግረስ የለን ምዕባለ የለን ተዓሚቶም ዝኸዱ ይኮኑ ንሃገር ዘድልይዋ ንሃገር ዓይኖም ከፊቶም ዝርዩ ዓይንኻ ከፊትካ ትርኢ ከለካ ድማ ፅቡቕን ሕማቕን ክትርኢ ኢኻ መንግስቲ ሰማይ ኣይኮነት ናይ ኤርትራ ከም ካልኦት ሃገራት ሕማቕን ፅቡቕን ኣለዋ እዛ ጓል ትብል ዘላ እውን ኣሜሪካ ፅቡቅ ነገር ኣለዋ ሕማቅ ኣለዋ ኢላ እቲ ሕማቅ ናታ ክንዕርዮ ክንክእል ኣለና ነቲ ሕማቅ ናታ ክንዘራረበሉ ክንክእል ኣለና ተዓርዩ ናብ ፅቡቅ ክትከይድ ትብል ኣላ ካልኦት ሃገራት እውን ከምኡ እየን ሃገራት ኤርትራ ከምኡ እየን ኣነ መቸም ብፍላይ ኣብ ናይ እዚ ኩነታት ናይ ኤርትራ ከነፃፅሮ ስለ ዝደሊ ኣብ ኤርትራ ወላቲ መንግስቲ ኤርትራ ሓደ ንፁር ቀይሕ መስመር ከንብር ደስ ንበለኒ ክድፈራ ዘይግባእን ነጥብታት ኢሉ ከውርደን ኣለዎ ንኣብነት ሰማእታት ኤርትራ ኩሉ ግዜ ዝብሎ ኣብ ምድግጋም ሓይሊ ስለ ዘሎ ሰማእታት ኤርትራ they're not for debate ንሃገር ዝወደቐ ሰብ ከተኽብሮ ጥራይ ዘለካ ተርዲኻኒ እንታይ ዓይነት ክብሪ ትቦ እሱ ኣብ ከም ድሌትካ ንሃገር ዝወደቐ ሰብ ግን ብዛዕባኡ እናዘንጠልካ ምዝንጣል ክፍቀድ የብሉን ገበን ክኸውን ክኽእል ኣለዎ ሰማእታትና ምዝንጣል ገበን ክኸውን ኣሎ ቀይ መስመር ድማ ክኸውን ኣለዎ ከምኡ እውን ንናፅነት ኤርትራ ንሓርነት ኤርትራ ነቶም መትከላት ናትና ባንዴራ ናይ ኤርትራ እዚኦም እቶም ነቲ ሃገር ዝቕፅሉ ከምኡ እውን ሓድነት ህዝቢ ኤርትራ ብዙሕነት ኣለዋ መዓልታዊ ብዛዕባኡ ክትላገፅ ትውዕል ድሕሪ ኮይንካ ነቲ ህዝቢ ከተቁሕሮ ትኽእል ኢኻ እታ ዝቐለለት ንሃገር ክትመቓቕላ ድማ ኣብቲ ፍልልያት ናቱ ክትዋሳእ ተጀሚርካ እዩ ነቲ ኣስላማይ እንታይ ኣለካ ስኻ ክትብሎ ነቲ ክርስትያናይ ድማ ከምዚ ኢኻ እናበልካ ነቲ ትግርኛ ምስ ትግረ ምስ ኩናማ ምስ ብሌን ከተገራጭዎ ነቶም ብሌን ይፀቕጡኻ ኣለዎ ገል እናበልካ እንታይ ማለት እዩ ፍሕፋሕ ንክትፈጥር ቀሊል እዩ ፍሉይ ብልሐ የድልየካን እዩ እቲ ሃገር ግን ኣብዚኣቶም ክስገር ዘይክል ቀይሕ መስመር ክትገብር ክትክእል ኣለዋ ቢኮዝ እዚኣቶም ተነቀፍቲ እዮም ተነቀፍቲ ስለ ዝኾኑ ነቲ ሃገር ነቲ ሰላምን ርግኣት ናይቲ ሃገር ሓደጋ ክኾኑ ስለ ዝኽእሉ እዚኣቶም ክትንከፉ ዘይክእሉ ወይ እውን ኣብኣቶም ዝግበር ወለቕ ዘለቕ ሸለል ክበሃል የብሉ እንተትኻልእ
ፅርግያ ካብ ባፅዕነ ኣስመራ ቤን ገይሩ ይኸይድ ግን ዲቤት ክትገብረለካ እቲ ፅርግያ እንታይ ዓይነት ክኸውን ኣሎ እቲ ቅርፂ እንታይ ክመስል ኣሎ ቴሌኮሙኒኬሽን እንታይ ክኸውን ኣሎ ቴክኖሎጂ እንታይ ክኸውን ኣሎ ትምህርቲ እንታይ ክኸውን ኣሎ ሕርሻ ከመይ ክኸውን ኣሎ ኢንዱስትሪ ናትና ከመይ ክኸውን ኣሎ ቁጠባዊ ሞዴል ናትና እንታይ ባንክታት ናትና ኩሉ እዚ ክትዛረበሉ ኣለካ ኩሉ ዲቤት ክትገብረሉ ኣለካ ነዚ ዘይቅበል ድማ ሃገራዊ ይኮነን ባይ ዘ ወይ ሓደ ንፉዕ ኤርትራዊ ለንቅነ ሓንቲ ቃል ኣላ ብኤርትራውያን ሳዕሪራ ዘላ ኢሉ ቀደም ፀገም ናይ ኤርትራ ትሕቲ ሃገራውነት ኢና ንብል ነርና ኢሉ እዚኣ ዘረባ እዚኣ ሲ ናብ ዝግባኣ ናብቶም መንእሰያት ብፍላይ ኣብ ደገ ንዘሎ ፀገም እያ እዚኣ ኣብ ደገ እያ ዘላ እዛ ፀገም እዚኣ ኣብ ውሽጢ የላ እጂ እንታይ ዝብል ዘረባ መፅእ ኣሎ ቀደም ትሕቲ ሃገራውነት ንሃገር ክመቃቐል ዝደሊ ብሃይማኖት ብዓልየት ብኣውረጃ ብሄር ገለይ ነይሩ ሎሚ መፅያ ዘላ ፀገም እንታይ ኢሉ ልዕሊ ሃገራውነት I like this one ልዕሊ ሃገራውነት ሃገር ስልዕሊ ካልኦት ትግባእካ like you have the moral right ድሌትካ ክትእዝዝ ሃገር ስንዓኻ ብፍሉይ ትግባእካ ንስኻ whatever ኣብቲ ሃገር እኳ የለኻንካ እዚኣ ፀገም እዚኣ ደገ እያ ዘላ ኣብ ሃገር የለኻ ንስኻ ሃገር ተመሓድራ የለኻ እቲ ሃገር ዘሎሲ ኣፍ ኣለዎ ኢንተርነት ኣለዎ ክምልስ ዝኽእል ክፅሕፍ ይኽእል እዩ ነቲ ዝግብኦ ክምልስ ዝኽእል እዩ ግን ኣብ ደገ ኮይንካ ፖሊስ ናይቲ ሃገር ክትከውን ትፍትን ነቲ ሰብ ሓሳባቱ ዝገልጽ ዘሎ ባይ ዘ ወይ ኣብዚ ናተይ ቻነል ሓቂ ክነግረኩም ነቶም ዶይ ትፈልጡ እዚ ናተይ ዝምልከቶም ሰባት ኣብ ኤርትራ ይርእይዎ እዮም መራሕቲ ናይቲ ሃገር ሲ ይከታተልዎ እዮም ነፍስ ወከፍ ቪድዮ ናተይ ይርእይዋ ክብለኩም ኣይክእለ ግን ይከታተልዎ እዮም I get feedback directly indirectly feedback መፀኒ so ክሳብ ሎሚ ኣብዚኣ ተጋጊኻ ዝብል ፊድባክ መፅኒ ይፈልጥን እዩ ጌጋ የለን ማለት ኣይኮነን they understand ናተሰራሕካ ከለካ ጌጋ ከም ዘጋጥም ህፅረታት ናይቲ ቻነል ፅቡቅ ገይሮም እዮም ዝርድእዎ the biggest problem ኣነ ዘለኒ እንተሎ ማለት እዩ ኣጋሓሽ ዝርዳእ ኮሚኒቲ ዘለኒ ፀገም እንተሎ ኣብ ደገ እዩ ዘሎ ኣብ ደገ ከዓ ልዕሊ ሃገራውነት ዝስማዕ ንኣብነት ኣብ ኤርትራ ህንፃ ክንገብር ኣለና ክብል ከሎ ነዚ ሃገር ኩነታታ ዘይርዳእ ገለገለ ኢሎም ኣንፃረይ ብዙሕ ፕሮፓጋንዳ ኣለዉ ቻነላት ቀፃሊ እኳ ይብልኒ ካብ ግዜ ናብ ግዜ ኣነ ብዝተዛረብ ኩሉ ከምዚ ገይሩ ነዚ ሃገር ከምዚ ይገብር ኣሎ ኣበይ ነይሩ እዩ ገለገለ ዝብሉ ኣሎ ኣይኖ ቅድመይ ኣብቲ ሃገር ብዙሕ ደው ስለ ዝበልካ ክብሪ ኣለና ንኩሉ ግዜ ነቲ ሃገር ዝተመከትካላ ኣብ ግዜ ሽግራ ደው ስለ ዝበልካ I respect you I always respected those people in fact ኣብ ኤርትራ ዘሎ ፅቡቅ ብኣኻትኩም ክጅምር እየ ዝደላኒ ብኣይ ክጅምር ኣይደለኒ ምክንያቱ መጠንቲ ነዊሕ ዝሰራሕካሉ መጠኑ ክኸውን ኣለዎ ናትካ ፃማ ባህላ እያ እምነት ኣይኮም እዩ ንሓደ ነገር ኣብ ሰራዊት ናትና ንነዊሕ ዘገልግሉ ዘለዉ ዝበለፀ ፃማ ብኣታቶም ክጅምር ኣሎ ባህላ እያ ንኣታቶም እቲ ዝበለፀ ክወሃብ ዘሎ ሰብ ከም ድኻሙ ክከሓስ ኣሎ ባህላ እያ እምነት ናተይኮም እዩ ኣነ ተሰሪሐ ጥራይ ክከሓስ ኣለኒ ቅድመይ ዝያዳ ልዕለይ ዝሰርሐ ኦኬ ብዕድመ ጥራይ ዘይኮነስ ውፅኢታውነት ናይ ስራሕካ እውን ክረአ ኣሎ ግን ኣብ ናይ መንግስቲ ክኸውን ከሎ ግን ዕድመ ናይቲ ስራሕካዮ እውን ተራ ኣለዎ ብፍላይ ኣብ ግንባራት ኣድማዕነት ናትካ ጥራይ ዘይኮነስ ምህላውካ ኣብቲ ግንባር ኣገዳሲ እዩ ተዲኦም ጀነራላትን ኮነሬላትን መራሕቲ በጠሎንታትን ጥራይ ዘይኮነስ እቶም ተራ ወታደራት ኣብ ውትድርና እቲ ተራይ ዝያዳ ዝሰርሕ ፈልጥዎ ይኹም ነው ተራ እዩ ኣብታ ግንባር ኮፍ ኢሉ ዝውዕል ኣብታ ፀሓይ ኮፍ ኢሉ ዝውዕል ስለዚ ተራ እውን ግደ ኣለዎ ዓብ ግደ ክወሃበ ይግባእ ኣብ ወላቲ መራሒ ዝያዳ ኣድማዕነት ኣለዎ እቲ ተራ ግን ነቲ ዝኸፍአ መድረክ ዝቕበሎ ስለ ዝኾነ እሱ እውን ፃማ ክረክብ ኣሎ ባህላይ እንታይ ንማለት እየ ኣብዚ ቻነል ንዛረበ ይኹን ካልኦት ሃገራውያን ዝዛረቡ ሃገራውያን እዮም ከማኻ ጌጋ ክኸውን ከሎ ብእሩ መንገዲ ክትእርሞም ክትክእል ኣለካ ነቲ ጉድለት ናቶም ከተስተኻኽል ክትሰርሕ ክትክእል ኣለካ እንተዘየለ ግን ክትዓፅዎም ወይ እውን ነቲ ሃገር ንዓኻ ከም ትምልከት ልዕሊ ካልኦት ኮይንካ ንዓታቶም ከተነፅል ምፍታን እዚ ልዕሊ ሃገራውነት ሕማም እዩ ኢሎም ሓደ ሃገራዊ ከምኡ ኢሉ ተዛሪቡ ልዕሊ ሃገራውነት ዝገደደ ሕማም ምዃኑ ነጊሩ ኣሎ ስለዚ እዚ እውን ፅቡቅ ጌርካ ምግንዛብ የድሊ ነዊሕ Iran's mysterious jellyfish drone formations may finally be coming into focus, as new reporting suggests a sophisticated mesh network swarm rather than science fiction. The downed US pilot described an alien drone swarm with tendrils, claiming he saw multiple unmanned craft moving as a single organism, with smaller drones hanging beneath larger ones like the tentacles of a jellyfish. US personnel have reportedly called the tactic Real Alien *T, reflecting how Iran's new generation drone warfare, where many platforms act together in real time, is unnerving even seasoned aviators. Behind the scenes, many analysts suspect that Vladimir Putin and Xi Jinping helped. እዚ ትሪእዎ ዘለኹም ድማ ሓድሽ ሞዴል ናይ ወታደራዊ ዓቕሚ ናይ ኢራን ዝብልዎ ዘለዉ እዩ ንኣሜሪካ ምናልባት ብወታደራዊ ዓቕሚ ናታ ማች ክገብርዋ እተደይክኢሎም ብጀታት ናታን ገለን እንታይ ክገብሩ ይፍትኑ ኣለዉ በዚ ሓድሽ ሞዴል ናይ
ንኣሽቱን ዓበይትን ድሮናት ብሓደ ጌርካ ኣብ ሓንቲ ነፋሪት ዲ ወላ ነፈርቲ ኩናት ኣብ ዝኸድሉ ዘለዉ ተመሳሳሊ ነገር ብምፍጣር ነተ ነፋሪት ነቲ መጥቃዕቲ ናቶም ሓደጋ ክትፈጥረሉ ከም ትኽእል ሓንቲ ነፋሪት ብከምዚ ኣገባብ ከም ዝወደቐት እቲ ፓይሎት ኣብኣ ዝነበረ ዝነገሮም ኩነታት ነይሩ እዩ ስለዚ እዚ ሞዴል እዚ ኢራን ምናልባት ሓገዝ ካብ ካልእ እውን ትረክብ ከይትህሉ ዝብል ዘጠርጥር እዩ ስለምንታይ እዚ ዓይነት ሞዴል ሓደ ካብቲ ዝቕፅል ኩናት ነዚ ክመስል ከም ዝኽእል እዩ ዝንገር ብብዝሒ ድሮናት ከምዚ ጌርካ ኣምፂኻ ነቲ ዝመፁ ዘሎ ጀት ድዩ ነቲ ካልእ ሓይሊ ልቡ ከተጥፋሉ ትኽእል ዝብልዎ ዘሎ ሞዴል እዩ እዚ ከዓ ኣብዚ ሕጂ ዝቕፅል ዘሎ ምናልባት ድሕሪ ዓመት ድሕሪ 2 ዓመት ከም ገለ እዚአን ሃገራት ውግእ እንተጀሚረን እዚ ዓይነት ሞዴል ናብ ኩናት ክንሪኦ ከም ንኽእል ርዱ እዩ ወላ ኣሜሪካ ብብዝሒ እያ ትሰርሕ ዘላ ድሮናት እዚ ኩናት ናይ ኢራን ዓብ ትምህርቲ ሂብዎም ዘሎ እዩ ዝበሃል ዘሎ እቲ ዝነበሮም ኩሉ ዓቕሚ ውፅኢታዊ ከም ዘይነበረ ስለዚ ዓብይ ሪሶርስ ናብዚ ድሮን ቴክኖሎጂ ኣተኪሮም ከም ዘለዉ እዩ ዋላ ኣሜሪካ ብወገኑ ሓደገኛ ክኸውን ከም ዝኽእል ግምት ኣሎ ቢካዝ ንኣሜሪካ እገዳ ስለ ዘይብሎም they can do many things ገንዘብ ኣለዎም ቴክኖሎጂ ኣብ ኢዶም ኣሎ ስለዚ ነቲ ፀጋታት ናቶም እቲ ፀገም ናይ ኣሜሪካ ገንዘብን ካልእ ናይ ቴክኖሎጂ ፀገምን ኣይኮነ እንታይ ዳ ቁርጥውነት ምጉዳል እቲ ቁርጥውነት ብኸመይ ጎዲሉ እተን ኣፅዋር ደፍርያ ካምፓኒታት ሕሱር ነገር ክሰርሓ ድሌት የብለን እዚኣ ፅቡቅ ጌር ተተረዲእካ ጥራይ ናይ ኣሜሪካ ሞዴል ክርዳእካ ዝኽእል ኣብ ኣሜሪካ ዘለዋተን 6 ዝኾና ኮርፖሬሽንስን ዝበዝሓ ኣፅዋር ዝሰርሓ በዓል ቦይንግ እቲ ኣለዋ ሓደ 5 ካምፓኒታት ሕጂ ሽመን ኣይዘክርኩን ኣለኹ እዘን ካምፓኒታት እዚኣተን ሕሱር ንብረት ክሸጣ ኣይዋፅን እዩ መክሰብ ለሚደን እየን ወልፉ ኮይኑዎን እዩ ስለዚ እቲ ክቡር ዝኾነ ነፈርቲ ኩናት ሚሳይላት ሰሪሐን ቢልየንስን ቢልየንስ ክወስዳ እምበር እዚ ሕሱር ዝኾነ ድሮናት ሰሪሕካ ውሑድ መክሰብ ጌርካ ገለመለ ኣይኮነን ሕጂ እንታይ እዩ ካልኦት ካምፓኒታት ኣብቲ ዲፈረንስ ኢንዳስትሪ ኣትው ኣለዉ ነዚ ድሮናት ብሕሱር ክሰርሑ ዝኽእሉ ናይ 100 ሚልዮን ናይ 20 ሚልዮን ናይ 30 ሚልዮን ኮንትራክተር ክረኽቡ ዝኽእሉ ንዓታቶም ዓብ ነገር እዩ ንኣሽቱ ካምፓኒታት ስለ ዝኾኑ ግን ሕሱርን ኣድማዕን ድሮናት ድማ ክሰርሑ ዝኽእሉ ስለዚ ንሳቶም ዝያዳ ኣብዚ ናይ ሕጂ ዘሎ ዲፈረንስ ኣርኪቴክቸር ዝብልዎ ዘለዉ ብዙሕ ገንዘብ ክንእቱ ኢና ነተን ናይ ካልኦት ጠጠው ከነብለን ስለ ዘይንኽእል ሓድሽ ባጀት ወሲኽና ኣብቲ ድሮናትን ካልእን ኢንቨስት ክንገብር ኣለና ይብሉ ኣለዉ ኣሜሪካ ድማ ምስቲ ዩክሬን ዝገብርዎ ዘለዉ ካብኡ እውን ይመሃሩ ስለ ዘለዉ ቀለልቲ ክኾኑ ከም ዘይኮኑ ፍሉጥ እዮም ብርግፅ ግን ንሳቶም ጥራይ ዝፈልጥዎ ቴክኖሎጂ ከዓ የለን ካልኦቱም መሊቖም እዮም ቴክኖሎጂ ብፍላይ ከምዚ ዓይነት ናይ ናእሽቱ ድሮናት ካብ ኣሜሪካ ንላዕሊ ቻይና እዮም ዶሚኔት እናገበርዎ ዝኸዱ ዘለዉ ስለዚ እንታይ የበረሃልና ኣሎ እቲ ኩነታት ክሳዕ ክንደይ ተሓላለኸ ኩነታት ይኸውን ከም ዘሎን ነዚ ቴክኖሎጂታት እዚታት ድማ እዚኦም ድሮናት እዚኣቶም ከበድቲ ይኮኑ ክሰርሑ ኣይ ቲንክ ኤርትራ ኣብዚታት ኣዝያ ሓያል ክትከውን ትኽእል ኮይኑ ይስማዓኒ ንዓይ ምክንያቱ ሓደ እቲ መንግስቲ ሓደ ነገር ዝጀመረ ኣበርቲዕካ ናይ ምስራሕ ክእለት ኣለዎ ቀፃልነት ድማ ኣለዎ ክጅምር ጥራይ ዝድንጉዳ እምበር ተጀሚሩ ይቕፅል እዩ እንተው ሓደ ኣብዚ ናይ ዩናይትድ ኔሽንስ ክዛረቡ ከሎ ትካላት ናቶም ንሓደ ነገር ምስ ሓዛሲ ናብ ጫፍ ዘብፅሓ እዮም ዝብሉ ግን ኣብ ምብጋስ ከዓ ፀገም ንርኢ ኣለና ብፍላይ ቴክኖሎጂ እቶም መራሕቲ ናይ ኤርትራ ኩሉ ነገር ንሳቶም ዝፈልጥዎ ኣይኮነን ሓደ ነገር ንኣብነት ስማርትፎን ዘይትጥቀምቲ ኮይንካ ናይ ስማርትፎን ጥቕሚ ክርዳእካ ኣይክእልን እዩ ሃብቲ ቴል ዩ ስ ኣብ ሂወትካ ክትሪኦ ክትክእል ኣለካ ሓደ ቴክኖሎጂ ዘይትጥቀመሉ ንኣብነት ኤኣይ ዘይጥቀምሲ ኤኣይ እንታይ ምዃኑ ክፈልጦ ኣይክእልን ዋላ መፅሓፍ የንብብ ዋላ ገለ you have to use it to know the power ሓደ ቴክኖሎጂ ኣድማዕነቱ ክትፈልጦ ተኮይንካ ክትጥቀመሉ ጥራይ ዘለካ ዘይትጥቀመሉ ተኮይንካ ዋላ ኣብ ፅሑፍ ኣንቢብካ ትፈልጦ ነገር እኹል ኣይኮን ምስ ተጠቀምካሉ ግን ሓንጎልካ ጠቕላላ እዩ ዝቕየር ኤኣይ ንኣብነት ኣነ ኣብዛ ስራሐይ ዝገብረለይ ዘሎ ኣስተዋፅኦ ንእሽተይ ክፋል ናተየ ዝስራሕ ዝጥቀም ዝገብረልና ዘሎ ኣስተዋፅኦ ግን መዳርግቲ የብሉ ስለዚ ነዚ ነገር እዚ ክትጥቀም ጀመርካ ዋው ነዚ ብዓብ ደረጃ እንተንጥቀመሉ ደኣሞ ክንምንታይ ሓይሊ ማሃበና ክትብል ትጀምር ስለዚ I really hope someone has to convince them that they have to focus more and more ኣብዚ ናይ ቴክኖሎጂ ሴክተር because ኤርትራ ሓያል ክትከውን ዝሓያለት ሃገር ክትከውን ኣብ ድሮን ቴክኖሎጂ ኣብዚ ናይ ቴክኖሎጂ ዓቕሚ ቅድሚት ክትመፅእ ኣለዋ ስለምንታይ ከምኡ ንብል ኣለና ምክንያቱ ኣብ ሓደ ቴክኖሎጂ ቅድሚት ክትመፅእ መጀመርያ እንታይ ዘድልየካ ዓቕሚ ሰብ እዩ ዘድልየካ ምሁር ዓቕሚ ሰብ ኣለካ ዶ ኤርትራ እወ ኣለዋ ኣብ ውሽጢ ዓዲ ዘሎ ጥራይ ዘይኮነ ኣብ ደገ ዘሎ ዓብ ትምህርቲ ዝወሰደ ናይ ኣሜሪካ ቴክኖሎጂ ዝፈልጥ ናይ ኤውሮጳ ዝፈልጥ እንኳላይ ናይ ቻይና ዝፈልጥ ምሁር መንእሰይ ኣለዋ ነዞም መንእሰያት ኮኦርዲኔት ድሕሪ ጌራቶም ድሕሪ ወጋጊና ሒዛቶም
and I think ተራ ናይቲ ዲያስፖራ ዘሎ ኦርጋናይዜሽንስ ናብኡ ክበፅሕ ዝደሊ ዘሎ ኣይበፅሕናዮን ስለ ዘለና በርቲ ሓሳባት ኣለዩ ተበግሶታት ኣለዩ ግን ከምቲ ዝድልሕ ምባበታት ንርኢ ስለ ዘየለና እምበር ቶም ካልእ እውን ናይ መንግስቲ ፀገም ጥራይ ዘይኮነስ ናይ ዜጋታት ፀገም እውን ኣሎ ኣብዚ ሓቂ ንምዝራብ እቲ ዜጋታት ቶም ክእለት ዘለዎም ንኣብነት መብዛሕትኡ ግዜ ነዚ ጉዳይ ዝንዛረብ ዘለና ኣብቲ ቴክኖሎጂ ቀጥታዊ ኣበርክቶ ዘለና ሰባት ኣይኮነን እንታይ ማለት እዩ እቲ ጎስጓስ ዝመፅእ ዘሎ ካብ ካልእ ሰባት እዮም እቶም ኣብቲ ሪል ቴክኖሎጂ ዘለው ኩላቶም ንሳቶም ተበጊሶም ሃየ ከምዚ ክንገብር ንኽእል ደሊና ኣለና እንተዝብሉ ዝበለፀ እዩ ነይሩ መንግስቲ እውን ሓንጎፋ ምበለ ነይሩ ክንብል ንኽእል ኢና ግን እቲ ሓሳብ በይኑ ክመፅእ ከሎ መመኒ ከምፅኦም ነቶም ናይ ቴክኖሎጂ ሰባት ንዝብል ግን ኣብዚያ ፀገም ክትልዎ ትኽእል እያ እንታይ ግን ክግበር ይኽእል መንግስቲ ኤርትራ ኣነ ከምዝን ይደሊ ኣለኹ ኢሉ እንታውሪዱ እቶም ነቶም ናብነት ዋላ ስኬቶም ናይ ቴክኖሎጂ ክእላታት ብጥርሑ ክገብሩ ይደልዩ እዮም ንበል ገንዘብ ዝደልዩ ክኾኑ ይኽእሉ እዮም ይነበርና ሕጂ መንግስቲ ኤርትራ ናይ ከምዚ ክእላታት ይደሊ ኣለኹ እንድሕሪ ኢሉ ክንዲዚ ባጀት ድማ የድልዮ እንድሕሪ ኢሉ እቲ ዓቕሚ ዘለዎ ብዓቕሙ እቲ ኣብ ቴክኖሎጂ ዘይኮነ ዓውዲ ናቱ ድማ ብጉልበቱ ድዩ ብገንዘቡ ድዩ ብካልእ መንገዲ ገይሩ ከበርክተሉ ዝኽእል ዕላማ ግን ንኣብነት ኤርትራ ኣብ ድሮን ቴክኖሎጂ ንቅድሚት ክትመፅእ ደሊና ስለ ዘለና ሌትስ ዱ ዲስ ሓደ ናተይ ፈሎወርስ እንታይ ኢሉ ፅሒፍ ነይሩ ወላ ሓንቲ ድሮን ገዚእኹም ኣምፁ እንትትብሉና እኳ ኣነ ባዕለይ ገዚኦም ሰደድኩ ነይረ በቲ ዝከኣለኒ ኢሉ ነይሩ ሓቂ ኢኻ ከምኡ እውን ሓደ ኣማራፂ እዩ ዋላት መንግስቲ ኤርትራ እቶም ጉዱሳት ኤርትራውያን ሓንቲ ድሮን በጃ ግበሩልና እንትድብል እውን ኤርትራውያን ኣይምገበሩን ኢልካ ክትዛረብ ኣይትኽእልን ኢኻ ምክንያቱ ነቲ ኣብ ግንባር ዘሎ ሰብ ስለ ዝሓልዩሉ ብሓፈሻ ኩሉ ዝንዛረቦ ዘለና ንፅቡቅ ናይ ሃገርና እዩ እዚ ንዛረቦ ዘለና መንግስቲ ኤርትራ ገይርዎ ፅቡቅ ከይዱ እንተሎ እልል ንብል ንሕጎስ ከምኡ ኢና ንደሊ ዘለና ተገይሩ ግን ንክግበር ክንሓስበሉን ክንጎየሉን ኣለና ኢና ንብል ዘለና ናይ ሎም ኣርእስቲ ኣብዚ ክንውድእ ክንፍትን ኢና ላይክ ምግባር ርእቶኹም ግደፉ እናበልና ርእቶኹም ካብ ክህልወኩም ይኽእል እዩ ብርግፅ ርእቶ ካብ ናተይ ዝፍለ ክኸውን ይኽእል እዩ ብሃናፁ መንገዲ ግደፉ ታንኪ ቨሪ ማች ኣብ ካልእ የራኽበና